بسم ابن والد منفس قدوسن حدا املاك امين እግዚአብሔር አምላኽና بصقوا سنيو نزه ትምርተና ክንገብር ዘብቃዓና በሐቂ ነትዝብለና ዘሎ ድምጽ ሰሚዕና ኣብ ግብሪ ነኸነውዕል بصقوا ክድግፈና እናለመና ከምቲ ዝጀመርናዮ ትምርተና ክንቀጽልና ናይሎሚ አሰንትኖና ከምቲ ብዝሓለፈ ክንዛዝም ኮለና ዝበልናዮ ንጽሕናን አጸያፍ ስእልታትን ብዙሕዋን እትሕተት ሕቶ ኣብ ግዜና ድማ ኣዝያ በዳሂት ዘላ እዚ ኣብ ግዜና ዝዝርጋሕ ዘሎ ፊልምታት ይኹን አጸያፍ ስእልታት ምርኣይ ግቡእ ድዩ ግቡእ ኣይኮነን ዝብል ሓሳባት ከነሰንትኒና ጾታዊ ንጽሕና ማለት ንጾታዊ ስምዒትን ድሌታትን ምእላይ ማለት ኣይኮነን ጾታዊ ንጽሕና ክህልወና ኣሎ ማለት ነቲ ዘለና ስምዒታትን ድሌታትን ክንኣልዮለና ማለት ኣይኮነን ክርስቶስ ኣይትጠምቱ ጥራይ ኣይኮነን ኢሉና እንታይ ደኣ ብንጽሕናን ብኽብርን ክንጥምት ይዕድመና ሕጊ ወንጌል ሕጊ ጎይታና ኢየሱስ ክርስቶስ ኣይትግበር ጥራይ ኣይኮነን ምኽልካል ጥራይ ዘይኮነ ናይ ፍቕሪ ህይወት ውን ንኽነብር ዝዕድመና እዩ ስለዚ ኣይትጠምቱ ጥራይ ዘይኮነ ከመይ ጌርና ክንጥምት ውን ከም ዘለና ይነግረና ኣብዚ ኣሉታውን ኣወንታውን ንጽሕና ኣሎ ኣሉታዊ ንጽሕና ማለት ካብቲ ብሰንኪ ምርኣይካ ክመጽእ ንዝኽእል ምክልኻል እንክኸውን ቀዳማይ ደረጃ ንብሎ ማለት ካብቲ ክመጸና ይኽእል ንብሎ ነገራት ከይመጸን ከሎ ክንከላኸል ምኽኣል እዚ ኣሉታዊ ንጽሕና ይበሃል ኣወንታዊ ዝበሃል ብመንፈሳዊ ሓይሊ ናይ ንጽሕና ክንዓብን ፍረ ዓወት ኣብ ልዕሊ ሕርፋን ጾታዊ ርክብ ከነሰማቕር እንከለና እዩ ስለዚ እቲ ንኸይንርኢ ምክልኻልን ክኸውን እቲ ግን ብፍቕርን ብሰናይ መንገድን ኣጠማምታ ዓወት ኣብ ልዕሊ ሕርፋን ወይ ፍትወት ስጋ ዘለዎ ኣጠማምታ ክንጥምትን ከነሰማቐርን ምኽኣል እዚ ድማ ኣወንታዊ ንጽሕና ኢልና ንሪኦም ንጽውዖ ማለት እዩ ምናልባሽ ነዛ ሓሳብ እዚኣ ዝያዳ ክንርዳኣ ትሕግዘና ሓንቲ ዛንታ ኣላ ኣብ ቀደም ዘመን እዩ ታሪኽ ናይ ኣቡነ ኖኑስን ቅድስቲ ፔላጃን ተባሂሎም ዝጽዋዑ ክልተ ሰባት ኣብ ሓደ ቦታ እዩ ኣቡናት ተኣኪቦም ጉባኤ ይገብሩ ነበሩ ኣብቲ ጉባኤ ዝገብሩሉ ቦታ ድማ ሓንቲ ዘማዊት ኣብቲ ዓዲ ፍልጥቲ ኣብ ናይ ዝሙት ህይወት ትነብር ዝነበረ ሰብ ከምቲ ንኻልኦት ሰባት ኣስሒታ ዝወዳኣቶም ነቶም ኣቡናት እውን ክትፍትኖም ከተስሕቶም ኢላ ናብቲ ንሳቶም ዝጋብኡሉ ዝነበሩ ቦታ ትመጽእ ሽዑ ምስ ረኣይዋ ዳርጋ ኩሎም እቶም ሰባት ዓይኖም ይሽፍኑ ማለት እዮም በስመ አብ ወወልድ ወመንፈስ ቅዱስ ኢሎም እንታይ ዝኾነት እያ መጽያትና ኢሎም ዓይኖም ይኽውሉ ማለት እዮም ካብቶም ኣቡናት ሓደ ኣቡን ኖንስን ዝበሃሉ ግና ኣዝዮም ኣተኪሮም ይጥምትዋ ነዛ ሰብ እዚኣ ጠሚቶም ድማኒ ብሓቂ እዚ ክንደይ እግዚኣብሔር ኣምላኽ ተመሲጡ ብሂጉ ዝፈጠሮ ስጋስ ኣብ ከምዚ ዓይነት ኩነት ህይወት ክህልስ ኣይግባእን ነይሩ ኢሎምሲ ብሓቂ ካብ ልቦም ሓዚኖም ነቲ ኩነት ናይ ህይወታ ይርእይዋን ይጥምትዋን እሳ ድማኒ ነቲ ጠመተናቶም ምስ ረኣየት ኣዝያ ትትንከፍ ምክንያቱ ካልኦት ሰባት ዝጥምትዋ ዝነበሩ ስምዒቶም ንኸርውዩ ንዓ ንኽጥቀሙላ ኢሎም እዮም ዝጥምትዋ ነይሮም እዞም ኣቡን እዚኦም ግን ብሓቂ ካብ መንፈሳውነት ተበጊሶም ካብ ተመሳጥነት ናይቲ መልክዕ ኣምላኽ ምብልሻው ካብ ዝተሰምዖም ኩነት ተበጊሶም ይጥምትዋ ስለ ዝነበሩ እቲ ጠመተናቶም ንዓውን ኣዝዩ ይትንክፋ እሞ ብሓቂ ህይወታ ትልውጥ ህይወታ ለዊጣ ክርስቲያን ትኸውን ካብ ክርስትና ኣብ ገዳም ተኣቱ ሙሉእ ህይወታ ዝቐጸለ ድማ ንኣምላኽ ውፊቱ ኮይና ነይራ ክሳብ ኣብ ቅድስና በጺሓ ሎሚ ቅድስቲ ፔላጃን ተባሂላ ትጽዋዓላ ማለት እዩ በዚ ኣወንታዊ ኣጠማምታ ናይዚኦም ኣቡን ብሓቂ ህይወታ ክልወጥ ክኢሉ ሎሚ ንሕና ክህልወና ዘለዎ ንጽሕና ኸ እዚ ኣወንታዊ ንጽሕና እቲ ኣሉታዊ ንጽሕና ምህላውን ቀዳማይ ደረጃ እንዲዩ ክህልወና ይግባእ ብዓብዪ ክህልወና ዘለዎ ግን ናይ ፍቕርን ናይ ዓወት ኣብ ርእሲ ሕርፋን ፍትወት ስጋ ዘለዎ ኣጠማምታ ክህልወና ምኻል እዩ
ክርስቶስ ንጹሓን ልቢ ንኣምላኽ ክርእይዎ እሞ ብፁዓን እዮም ይብለና ኣብ ማቴዎስ 5:8 ርእሰ ሊቃነ ጳጳሳት ቅዱስ ዮሐንስ ጳውሎስ ካልኣይ ነዚኣ ወሲዶም ንጹሓን ልቢ ነቲ ብሰብነትና ዝግለጽ ምስጢር ኣምላኽ ክርእይዎ እሞ ብፁዓን እዮም ይብሉ ስለዚ ንጹሓን ልቢ ንኣምላኽ ክርእይዎ እሞ ብፁዓን ዝበለ ጎይታና ኢየሱስ ክርስቶስ ወሲኾም ድማ ርእሰ ሊቃነ ጳጳሳት ካብኣ ተበጊሶም ነቲ ንጹሓን ልቢ ነቲ ብሰብነት ዝግለጽ ምስጢር ኣምላኽ ክርእዩ ብምኽኣሎም እውን ብፁዓት እዮም ይብለና ምኽንያቱ ነቲ ምስጢር ኣምላኽ ኣብ ሰብነት ናይ ሰባት ይርእዩ ስለ ዘለዉ ብንጽሕና ይጥምቱ ስለ ዘለዉ ንጽሕና ማለት ብዓይኒ ስጋ ዘይኮነ ብዓይኒ ኣምላኽ ወይ ድማ ብዓይኒ ፍቕሪ ምርኣይ ማለት እዩ ኣዳምን ሔዋንን ቅድሚ ሓጢኣት ምፍጻሞም ይጠማሞቱ ነይሮም ግና ብምንታይ ይጠማሞቱ ነይሮም እንተይልና بعينتم زي كونس بعينت እግዚአብሔር يوم ዘጠማሞቱ ነይሮም بعينت እግዚአብሔር ይጠማሞቱ ስለዝነበሩ ወላ ጥርሖም እንተነበሩን አይ ሓንኩን ነበሩ አይ ሓፍሩን ነበሩ ስለዚህ ንጽሕና ማለት بعين እግዚአብሔር ምጥማት ማለት እዩ بحق እግዚአብሔር ሲ አፍሰብነት ናይ ዘአነ ዝርዮ ዘለኹስ እንታይ መደብን ዕላማን ኮን ነይርዎ ይኸውን እግዚአብሔር አምላኽ ከምዛ አነ ዝጥሙቶ ዘለኹ ገይሩ ዲ ዝጥሙቶ ወይሲ ኪኖናተይ አጠማምታ ይህልዎ ይኸውን ስለዚህ አፍሰብነት ናይ ካልኦት ሰባት ይኹን አፍሰብነትና እግዚአብሔር እንታይ ዓይነት አጠማምታ ከም ዘለዎ ክንርዳእን بعين እግዚአብሔር ክንጥምትን ይግባአና ንጽሕና ንሰብነትና ኣይነዝጎን እዩ እኳ ደኣ ከምቲ ርእሰ ሊቃነ ጳጳሳት ዝብልዎ ንጽሕና ክብሪ ሰብኣዊ ሰብነትና ኣብ ቅድሚ ኣምላኽ ይብሉ ንጽሕና ምህላው ማለት ክብሪ ኣምላኽ ኣብ ቅድሚ ኣምላኽ ክብሪ ሰብ ኣብ ቅድሚ ኣምላኽ ከም ዝህሉ ምግባር ማለት እዩ ስለዚ ክብሪ ሰብኣውነትና ክብሪ ሰብ ምዃንና ኣብ ቅድሚ ኣምላኽ ዘንጸባርቕ እዩ ንጽሕና ባኡ ተባዕታውነትን ኣነስትነትን ዝግለጸሉ ክብሪ ኣምላኽ ኣብ ሰብኣዊ ሰብነትና ይብሉ ምክንያቱ ብንጽሕና እቲ ክብሪ ናይ ወዲ ተባዕታይን ክብሪ ናይ ጓል ኣንስተይትን ይግለጽ ስለ ዝኾነ ንጽሕና ይብለና ኣብ መዝገበ ሃይማኖት 25:19 بعين እግዚአብሔር ንምጥማት ካልኦት ከም ብጾትና ንምቕባል የኽእለና ይብሉ ምክንያቱ ኣብ ንጽሕና ንዓይት ዓመን ዝብል የለን ኣብ ንጽሕና ምጥቕቃዕ የለን ኣብ ንጽሕና ክብሪ ናይ ሰብ ምጉዳል የለን ኣብ ንጽሕና ንብጾትና ንምቕባል ይሕግዘና ናትና ኮነ ናይ ብጻይና ሰብኣዊ ጉዙፍ ሰብነት ከም ማሕደር መንፈስ ቅዱስ ናይቲ መለኮታዊ ጽባቐ መግለጽን ገቢርና ክንሪኦ ይሕግዘና ምክንያቱ ኣብኡ መልክዕ ናይ ኣምላኽ ክንጥምት ኣብኡ ድማኒ ፍቕሪ እግዚአብሔር ከነሰማቕር ስለ ዝሕግዘና ብንጽሕና ምንባር ማለት ኣብ ሓቅነትን ናጽነትን ናይ ሰብኣዊ ክብሪ ምንባር ማለት እዩ ኣብ ንጽሕና ናጽነት ኣሎ ኣብ ንጽሕና ክብሪ ሰብኣውነት ኣሎ ካብ ንጽሕና ወጻኢ ግና ክብሪ ሰብ ይጎድል መልክዕ ኣምላኽ ይበላሾ ሰብ ባርያ ናይ ስምዒቱን ናይ ፍትወት ስጉኡን ይኸውን ሓቀኛ ኩነት ናይ ሰብ ድማ ዝገልጽ ኣይኮነን ስለዚ ካብዚ ስምዒትን ካብዚ ርድኢትን ተበጊስና ኢና ነቲ ኣጽያፊ ስእልታትን ፊልምታትን ምርኣይ ግቡእ ኣይኮነን ኢልና ክንምልሶ ዘለና ምክንያቱ ኣብኡ ንሪኦ እንታይ እዩ እቲ ዝፍጸም ዘሎ ተግባርካ እንታይ እዩ ዝብል ሕቶ ክንምልስ ስለ ዘለና ርእሰ ሊቃነ ጳጳሳት ኣጽያፊ ስእልታት ሓጢኣት ኣንጻር ፍቕሪ ምዃኑ ንምርዳእ መጀመርያ ሓቀኛ ርድኢት ብዛዕባ ሰብነት ክህልወና ኣለዎ ይብሉ እዚ ሓጢኣት እዩ እቲ ንሪኦ ዘለና ሓጢኣት እዩ ኢልና ክንኩንኖ እንተደኣ ኮይንና መጀመርያ ሓቀኛ ርድኢት ብዛዕባ ሰብነትና ክህልወና ክኽእል ኣለዎ ሰብነት ካብ ኩነት ናይ ሰብ ተፈልዩ ንበይኑ ዝረአ ኣይኮነን ምክንያቱ ኣዳም ኢልና ነርና ኣብ ዝሓለፈ ነቲ ሰብነት ምስ ረኣየ ናይ ሔዋን ነታ ሰብ ዝኾነት ሔዋን እዩ ክጥመትን ከሰማቕርን ክድነቕን ክኢሉ ስለዚ ሰብነት ካብ ኩነት ናይ ሰብ ዝፍለ ኣይኮነን ሰብ ንሓበራዊ ምልኣት ከፍቅር እዩ ተጸዊዑ ብሓበራዊ ምልኣት ከፍቅር እንተኸኢሉ ጥራዩ እቲ ሓቀኛ ኩነት ናይ ሰብኣውነቱ ድማ ክገልጽ ዝኽእል ፍቕሪ እንኮላይ ንሰብኣዊ ጉዙፋዊ ሰብነትና የጠቓልልን ከምኡውን ጉዙፋዊ ሰብነትና ኣብ መንፈሳዊ ፍቕሪ ክሳተፍ እዩ ዝተፈጥረ ስለዚ ፍቕሪ ክንብል ከለና ናይ ውሽጣዊ ነገር ወይ መንፈሳዊ ኩነት ጥራይ ኣይኮነን ሰብነትና እውን
أتي سبعة فقر وين كسماقر زتتصوعيو كمون أتي جزفاو سبنتنا حدا منفس أب منفساو فقر وين كساتف زتتصوعيو سب كفكر أنت خاينو بسجون بنفسن يوزا فكر سب كتسأل أنت خاينوها بسجون بنفسن يتسأل سب كبالاشون كله بسبنتون بمنفساوي هواتون يزبالاشو حدا كنا نبينو كبالاشو أي كلنيو منياتو سب حدا كنا رأي كونه كلتيو زلوا وصل زخانة سبات بجزفاو سبنتهم يوم فقرهم زقلصو فقري ولا قام منفساوي كنت يخون دا أمبري بجزفاوي ويدما بسبنتنا ينا نقولصو سبنتنا مجلس فقر أملاخيو مجلس ناتنا فقر ونيو نتي أنصار صوتا وين خالص نقولصو فقري بمنفساوي كنت رأي زي كونه بسبنتنا ونت فقر نقولصو ينا لومي زفر زلو سرح طبابات نجزفاو سبنت مخان نتي سب مالتيو كاب كنت نايت جزفاو سبنت تجبارات فليم يريوا سلازي نتي سب مخانن نتي جزفاوي تجبار ناي سبنتن فليم يريوا اتي تجبار سبنتن سب مخانن سي ببينيو يولونا كم زي ابز حلف نريو زصنا حنا جن سبنت نسب يوزغلص أب سبنا زفتصم زبلا كلها أب سب يفتصم أبزك نفلت أزلنا زخانة نسبنا زقاتمو نتسب يزقاتمو نبينو إذا سجازي أنت رأى توجديو اتسجا نبينو أيكون زقونزا اتسب بملأت يزقونزا اتي أب سبنا زفتصم زبلا كلها أب تسب يزفتصم زلا نحنا نسبنا لومي كنا بلاشين كلنا نتسبينا نبلاشوا الزلنا ناي سب صوتاوي ركب سبنتاوي سرح تراي ايكونن انتي دا كم مجلص ناي نصح فقرم اتي بسبنتهم زغبروا حدنت ملكت حدنت ناي تحدي مستحديو سلازي ملكت ناي حدنتهم يو بمنفسهم بملكتاوي كنت هيوتهم حدنت انت زي بلهم اتي بسبنتهم زغبروا حدنت كله ناي انسساوي ملكع زلو ترايو سبات بسبنتهم حاد زخونو بمنفسهم بمنفساوي هيوتهم بملكتاونتهم حدا مسكونو ترايوم ازي اب اصياف سلطات انريو حدنت ناي سبنت رايد امبر ناي منفس حدنت زلو ايكونن مخنياتو بمنفسهم مس حدنت مسفطرو ايكونن بسبنتهم حدنت زفطرو زلو ازم او نريوم سبات ازي ا ويب سايتس نري اصياف سلطات حقنيا سباو تغبار ايكونن كمي حقنيا سباو تغبار كنبلو انت خوينا كلاوي كفال ناي فقري زساتف كخون الله حقنيا تغبار ناي سبيو كنبلو اندحر خوينا بملئات نتسب ناي فقري كنت كسماقرن ناي فقر تغبار كفصمن زحجز كخون انكلو تراي ناي سبنا نبينو انت دا خوينو اذن ناي فقر تغبار ايكونن زغونه فقر زين صبار تغبار دما حطياتيو ناي فقر تغبار كساب زي كونه ناي طقمن ناي گنزبن ناي فتوى سغان ناي غزياو سمعتن كساب زخونه ازي حطيات ينبلو مخنياتو نتي املاح زمدبو فقري ايكونن زين صبارق زلو نتي املاح زددي فقري ايكونن زغلل زلو انتي دا سمعتن غزياوي طقمن ناي سبنت تغباراتن طراي زين صبارق سلا زخونه كلاوي كنات ناي سب زغلص ايكونن حتيات مالت انتاي مالتيو قدس توماس اكوايناس حتيات مالت نفر املاح مبلشاو مالت يبلنا درغا زبزحنا رديت زلنا امسيره نسحاون كنساتفن كلنا اننا نبلو حتياتنا 10 تزازات انت غديلنا 6 تزازات ناي بيتخرسيان انت غديلنا اينا طراي نزازي إلنا نحاسبه منياتو سريقه حاسيه زميه قليلنا اذ نغرات انت زي فصيمنا كن حطيات زي فصمنا كوينو يسمعنا ازي مسرتاوي وي دماني ابنوسنا بتمرت خرصه استمهرنايو مبغسي انكو خونن كله اب عبيت ناي منفساوي هيوت كساب زحلنا كن حطيات مالت كن حقتاتن تزازاتنا اغزيابير مفراس طراي ايكونن حطيات مالت كمزي قدس توماس زبلنا نفر املاح مبلشاو مالتيو كله بنريه يخم بنسمعه بنزاربه ناي فقر تغبار انت زي كوينو حطيات يبحال
ስለዚህ ጎዳናዮ ንሓደ ሰብ ሓጢያት ኣይፈጸምናን ማለት ኣይኮነን ናይ ፍቅር ተግባር ብዘይ መፍጻምናውን ሓጢያት ኢልና ንጽውዖ ስለዚህ ሓጢያት ማለት ነቲ ኣምላኽ ኣብ ህይወትና ኣብ ህይወት ወዲ ሰብ ዘለዎ ናይ ፍቅሪ መደብ ምብልሻው ማለት እዩ በዚ መሰረት ነዚ ተግባር ናይ ኣጽያፍ ፊልሚታት ዝዝርጋሕን ንርእዮን ሓጢያት ይዘብለና ዘሎ ኣምላኽ በመሰረቱ ነቲ ሰብነትና ንኸምዚ ዓይነት ኩነት ናይ ህይወት ክኸውን ስለዘይ መደቦ እዩ እዚ ዝሰም ዝግብርዎ ነቲ ፍቅሪ ኣምላኽ ዘንጸባርቕ ስለዘይ ኮነ ንፍቅሪ ኣምላኽ ዘንጸባርቕ ዘይኮነ ኩሉ ሓጢያት ክሰብ ዝኾነ ንዑ ምርኣይውን ሓጢያት ይኸውን ማለት እዩ ቅዱስ ጳውሎስ እምበኣርሲ ምስኣቶም ሕብረት ኣያሃሉኹም ይብለና ኣብ ኤፌሶን 5:7 ምስኣቶም ሕብረት ኣያሃሉኹም ይብለና በዚ መሰረት እቶም ኣብ ተግባር ዝሳተፉ ጥራይ ዘይኮነ ወላ እቶም ነቲ ተግባር ዝርእይዎውን ሓጢያት ይፍጽሙ ምክንያቱ እዚ ስራሕ ናይ ስምዒትን ህዋሳትን ስራሕ ናይ ፍቅርን ሓድነትን ዘይኮነ ሓደ ነቲ ሓደ መጋበሪ ዝገብሮ ስለ ዝኾነ እዚ ተግባር ናይ ስምዒትን ናይ ህዋሳትን ወይ እውን ናይ እንስሳዊ ባህሪ ዳኣምበረይ ናይ ፍቅርን ናይ ሓድነትን ስራሕን ተግባርን ኣምላኽ ድማ ዝኸብረሉ ስለ ዘይኮነ እቲ ሓደ ድማ ነቲ ሓደ ከም መጋበሪ ከም መርወይ ስምዒት ምጥቃምን ምጥቕቃዕን ስለ ዝኾነ እዚ ሓጢያት ይበሃል ስለዚ ናይ ፍቅር ተግባር ክሳብ ዘይኮነ ሓጢያት እዩ እዚ ስራሕ ነቲ ሰብ ከም ሰብ ዘይኮነ ከም ኣቕሓ ዝቆፅሮን ናብ ደረጃ ኣቕሓውን ዘውርዶን ስለ ዝኾነ ከመይ ነታ ኩነት ቲያጥራይ ክትጥቀመሉ ነቲ ሰብ ዝቐርቦ ስለ ዝኾነ ይጥቀመሉ ዳኣምበር ናይ ፍቅር ተግባር ኣይኮነን ዝፍጽመሉ ዘሎ በዚ መሰረት ነቲ ሰብ ናብ ደረጃ ኣቕሓ ዘውርድ ክብሪ ናይ ሰብ ዘጉድል መልክዕ ናይ ኣምላኽ ዘባላሹ ብዋጋ ገንዘብን ብዋጋ ግዝያዊ ስምዒትን መደብ ኣምላኽ ዘባላሹ ስለ ዝኾነ እዚ ተግባር እዚ ናይ ፍቅሪ ተግባር ኣይኮነን ናይ ሓጢያት ተግባር ኢና ንጽውዖ ነቲ ሰብነት ከም መጋበሪ ናይ ጥበባዊ ፍርያት ምጥቃም ማለት ነቲ ሰብነት ከም ማሽን ምቁጻር ማለት እዩ ከመይ ማሽን ንሓደ ነገር ትምህዞ ዘየድለይካ እንተኾይኑ ድማ ትድርብዮ ስለ ዝኾነ ሰብነትና ግና ካብ ዘለዓለም መደብ ዘለዎ እዩ ካብዚ ንላዕሊ ክንፈልጦ ዘለና ንሕና ወነንቲ ናይ ሰብነትና ኣይኮንናን እዞም ኣብ ፊልምታት እንርእዮም ሰባት ነታ ኩነት ጥራይ ነንሕድም ክተቃቀሙ ዝተቃረረቡ ዳኣምበረይ ናይ ፍቅሪ ናይ ዕላማ እግዚአብሔር ዝገልጽ ተግባር ይፍጽሙ ስለዘየለው እቲ ኩነቶም እቲ ሰብነቶም ከም ሓደ ማሽን እዮም ዝርእይዎ ዘለው ተጠቂሞም ነታ ሻዕወን ይፈላለዩ ማለት እዮም እዚ ድማኒ ካብ ዘለዓለም መደብ እግዚአብሔር ኣብ ሰብነትና የባላሹ ማለት እዩ ካብ ዝንላዕሊ ክንፈልጦ ዘለና ንሕና ወነንቲ ናይ ሰብነትና ኣይኮንናን ምክንያቱ እግዚአብሔር ብሓደራ ዝሃበና እዩ ከም ድላይና ክንጥቀመሎም ክንቅይሮን ስልጣን የብልናን ዋኑ ጽባሕ ንጎ ጸብጻብ ክሓተና እዩ ርእሰ ሊቃነ ጳጳሳት እዚ ኣብ ስእሊ ዕርቃን ናይ ሰብ ምዝርጋሕ ንሕድሕዳዊ ህያብ ናይ ሰብነት ኣባላሽው ንመንነት ሰብነት ናይ ሰብ ናብ ደረጃ ጥበባዊ ፍርያት ጥራይ ዘውርድ ይብሉ ምክንያቱ ሕድሕዳዊ ህያብ ክንከውን ሰብነትና ተዋሂብና ኣዳም ንሄዋን ህያብ ክኸውን ሄዋን ንኣዳም ህያብ ክትከውን ሰብነቶም ተዋሂብዎም ብሰብነቶም ድማ ብናጽነት ነንሕድሕዶም ህያብ ንኽኾን እዮም ኣብዚ ንርእዮ ፍርያት ግና ህያብ ናይ ምዃን ዘይኮነ ገዛእ ርእስኻ ናይ ምጥቃም ጥራይ እዩ ስምዒትካን ፍትወታትካን ናይ ምርዋይ ጥራይ እዩ ስለዚ ንክብሪ ናይ ወዲሰብ ንመንነት ናይ ወዲሰብ ኣብ ደረጃ ጥበብን ኣብ ደረጃ ቢዝነስን ምውራድ ይኸውን ኣሎ ማለት እዩ ሰባት ንሰብነቶም ብልብሲ ክሽፍንዎ እንከለው ካብ ኩነታት ኣየር ንምክልኻል ጥራይ ዘይኮነ ማዕረኽንደይ ኣሞራላዊ ኩነት በሲሎም ከም ዘለው ዘመልክት እዩ ምክንያቱ እቲ ሰብነትና እንሽፍኖ ነቲ ክብረና ነቲ ኣምላኽ ዝሃበና ዋጋ ንምክልኻል ስለ ዝኾነ ስለዚ እዚ ምሽፋን ናይ ሰብነትና ነቲ ሞራላዊ ብስለትናትና እውን ዝገልጽ እዩ በንጻሩ ሰባት ዕርቃኖም ከርእዩ ምጀመሩ ማዕረኽንደይ ኣሞራላዊ ህይወትን ስክፍታ ናብ ሰብኣዊ ሰብነት ወዲ ሰብ ወዲቖም ከም ዘለው የመልክት ናይ ሎሚ ሰባት ግቡእ ርዲት ብዛዕባ ሰብነት ወዲ ሰብ ክህልዎም ዝኽእል
እቲ ሰብነት ነቲ ሰብ መግለጽ ናይቲ ሰብ ምዃኑ ምዝርዱ ጥራዮም ሰብነት ነቲ ሰብ ዝገልጽ መግለጺ ናይቲ ሓቀኛ ኩነት ናይ ሰብ ምዃኑ ክርዱ እንተኺሎም ጥራዮም ነዚ ዘሎ ኩነት ናይ ኣብ ከባቢና ንሪኦ ዘለና ክመሓየሽ ዝኽእል እዚ ድማ ስምዒት ናይ ሕፍረትን ግላውነትን ወይ ፕራይቬሲ ምስ ዝህሉ ጥራዩ ሎሚ ንዓና ሕፍረት ኣገዳሲ እዩ ሕፍረት ምስ ጎደለ ጥራዩ እዚ ዕርቃንካ ወፂኻ ሰብነትካ ብዌብሳይትስ ኣብ ፊልምታት ምዝርጋሕ መፂት ዘሎ እቲ ግላውነትን ሕፍረትን ዝበሃል ኩነት ናይ ሰብ ምስ ፎኸሰን ምስ በነነን ምስ ጠፍአን ማለት እዩ ሓቀኛ ፍርያት ናይ ጥበብ ዝበሃል ነቲ ሓደ ክፋል ዘይኮነ ነቲ ምልአት ሓቂ ናይ ሰብ ዘንጸባርቕ ጥራዩ ስለዚ ሓቀኛ ጥበብ ክንብል እንከለና ብምልአት ነቲ ሰብ ዝገልጽ ዳ እምበር ንገለ ሸነኽናቱ ወይ ንገለ ወገናቱ ዝገልጽ ጥራይ ክኸውን ኣይግባእን እዩ ከምኡ እንተኾይኑ ምልአት ሓቂ ናይ ሰብ ዘንጸባርቕ ክኸውን ኣይክእልን እዩ ኣብ መወዳእታ ርእሰ ሊቃነ ጳጳሳት እንታይ ይብሉ ሓቀኛ ፍቕሪ ክብሪ ናይ ጾታዊ ርክብ ኣብ ትሕቲ ክብሪ ናይቲ ሰብ ክኸውን እንከሎ ይብሉ ሓቀኛ ፍቕሪ ክብሪ ናይ ጾታዊ ርክብ ኣብ ትሕቲ ክብሪ ናይቲ ሰብ ክኸውን እንከሎ እዩ ክብሪ ናይ ጾታዊ ርክብ ልዕሊ ክብሪ ናይ ሰብ እንተደኣ ወፂኡ ነቲ ሰብ ከም መጋበር ጥራይኻ ትጥቀመሉ ክብሪ ናይ ሰብ እንተደኣ ልዒሉ ግን እቲ ጾታዊ ርክብ ትሕቲ ክብሪ ወዲ ሰብ ይስራዕ ብኡ መሰረት እቲ ኣተኩሮ ኣብቲ ሰብ ዳ እምበር ኣብ ጾታዊ ርክብ ኣይግበርን ማለት እዩ ስለዚ ናይ ሎማዓንቲ ዘዳለናያ ትምህርትና እዚ እዩ ነይሩ ኣብ ዝመጽእ ዘሎ ትምህርትና ብዛዕባ ድንግልና ምእንቲ መንግስቲ ኣምላኽ ዝብል ክንርኢና ነዚ ንሪኦ ትምህርትና ዝያዳ ዓሚቕና ከነሰንትኖ መታን ክሕግዘና ነዘን ሕቶታት እዚአን ኣብዚ ዝቕጽል ግዜያት ከነሰንትነን ክህበኩም ዕላማ ናይ ቃል ኪዳንን ጸዋዕታ ንጽሕናን እንታይ እዩ ብድንግልና ምንባር ትርጉሙ እንታይ እዩ ኣብዚ ዘለናዮ ዘመን ምዚ ዘሎ ፈታኒ ኩነታት ብድንግልና ምንባር ይከኣል ዶ ገዛእ ርእሶም ክመልኩ እንተዘይተኻሎም ግና ይመርዓው ከመይ ብፍትወት ካብ ምንዳድ ምምርዓው ይሓይሽ ይብል ቅዱስ ጳውሎስ ኣብ ቀዳማይ ቆሮንቶስ 7:9 እዚ እንታይ ማለት እዩ ዝምርዓው እቶም ገዛእ ርእሶም ክገትኡ ዘይክእሉ ድዮም ወይ መርዓ ነቶም ገዛእ ርእሶም ክገትኡ ዘይክእሉ ዘህድእ ድዩ إذن كالن أبز مزلوا تمرتنا كنسنتنا كساب شعوب زيابير ببزلنا سلام صقون يبزحلنا